ፕረዚደንት ኢሳያስ ኣፈወርቂ ከም መቐጸልታ ናይቲ ብ27 ጥሪ ንማዕከናት ዜና ውሽጢ ሃገር ዝሃቦ ኣብ ሃገራዊ መደባት ልምዓትን ንዕኡ ዝጸልዉ ምዕባለታትን ዘተኮረ እዋናዊ ቃለ መሕትት፣ ትማሊ 28 ጥሪ ኣብ ኣገደስቲ ጉዳያት ዘተኮረ ሰፊሕ መብርሂ ሂቡ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝጊሄር ከቕርቦ እዩ። ኣብዚ ካልኣይ ክፋል ፕረዚደንት ኢሳያስ ሽግር ኣባይትን ኣብ መነባብሮ ፈጢርዎ ዘሎ ጸቕጥን ንምፍዃስ ዝተታሕዘ ውጥናት፣ ምሕያል ህዝባዊ ግንባር ንዲሞክራስን ፍትሕን ኣብ መስርሕ ክለሳ ዝጸንሐ ምንዳፍ ቅዋም ወይ ስርዓተ መንግስትን ዘለዉ ጭቡጣት መደባት፣ ምፍሻል ውዲት ዲፕሎማስያዊ ተነጽሎ ኣንጻር ኤርትራ፣ ጉዳይ ምልዓል እገዳን ምብቃዕ ጎበጣ ልኡላዊ መሬት ኤርትራን፣ ኩነታት ኢትዮጵያን ስርዓት ወያነ ህዝባዊ ተቓውሞታት ንምህድኡ ዝኣወጆ ድንጋገን፣ ምዕባለታት ኪዳን ጸረ ሽበራን ምትሕግጋዝ ኤርትራን፣ ከምኡውን ውጽኢት ፕረዚደንታዊ ምርጫ ሕቡራት መንግስታት ኣሜሪካ ዝምልከት ዝርዝራዊ መግለጺ ኣቕሪቡ። ንጉዳይ ኣባይቲ ብዝምልከት ኣብ ዝሃቦ መብርሂ ፕረዚደንት ኢሳያስ፣ ድሕሪ ናጽነት ኣብ ኣስመራን ባጽዕን ዝተፈተነ ብእንዳ ኮርያ ዝፍለጥ ዝተማልአ መጽናዕቲ ዝተገብረሉ ፕሮጀክታት፣ ከምኡውን ብውሽጣዊ ዓቕሚ ዝተገብረ ፈተነታት ከም ዝነበረን ንኡስ ፍታሕ ከም ዘምጸአን፣ እቲ ባህጊ ገዚፍ እኳ እንተኾነ፣ ኣብ 2017 ግን ኣርባዕተ ሃገራውያን ኩባንያታት ከም ብሓድሽ ተወዳዲበን ነቲ ዕማም ጀሚረንኦ ከም ዘለዋ፣ ኣብ ናይ ምግባር ዓቕምና ምርኩስ ዝተታሕዘ ካልእ መደባት እውን ከም ዘሎ ብሰፊሑ ድሕሪ ምብራህ፣ እዚ ንምምዕባል ዓቕሚ ሰብ፣ ምምላእ ጥረ ነገራትን ምውዳድ መሰረታዊ ትሕተ ቅርጽን ኣብ ግምት ዘእተወ ስለ ዝኾነ፣ ኣብ 2017 በብእብረ መሰረታውያን ሽግራት ብኸፊል ንምፍታሕ ክስራሕ ምዃኑ ገሊጹ። ኣብ ምሕያል ህዝባዊ ግንባር ንዲሞክራስን ፍትሕን መስርሕ ምንዳፍ ቅዋምን ዘለዉ ናይ ቀረባ ግዜ ጭቡጣት መደባት እንታይ እዮም ኣብ ዝብል ሕቶ ድማ ፕረዚደንት ኢሳያስ፣ ስርዓተ መንግስቲ ነቲ ክትበጽሖ እትደሊ ንክትወቅዕ ኣገዳስን መሰረታውን መሳርሒ ምዃኑ ብምጥቃስ፣ ኣብ ዝሓለፈ ጉዕዞ 25 ዓመታት ፖለቲካዊ መስርሕ ሃገር ማእለያ ዘይብሉ ብድሆታት ከም ዝገጠሞ፣ ስለዚ ድማ ንዝተገብረ ፈተነታትን ዘጋጠመ ዕንቅፋታትን ምግምጋም ኣገዳሲ ስለ ዝኾነ፣ ነዚ ዝምልከት ሰነድን ንኣንፈትና ዘነጽር መርሓ ጎደናን ተዳልዩ ከም ዘሎ ኣብሪሁ። ፕረዚደንት ኢሳያስ ኣስዒቡ፣ ነቲ ተዳልዩ ዘሎ ናይ 2017 ኪንኡን መርሓ ጎደና ዝመርሕ ህዝባዊ ግንባር ምዃኑ፣ ዝሰፍሐ ሱታፌ ንምርግጋጽ ድማ ኣብ ውሽጥን ወጻእን ብናይ መኸተ ዞባታት ዝተኸፋፈለ ውዳበታት ተገይሩሉ ከም ዘሎን፣ ዝርዝራቱ ኣብ ዝመጽእ ቀረባ ኣዋርሕ ክግለጽ ከም ዝከኣልን ኣነጺሩ። ንኩነታት ኢትዮጵያ ድሕሪ ህዝባዊ ምልዕዓልን ስርዓት ወያነ ንምቁጽጻር ዝኣወጆ ናይ ህጹጽ እዋን ድንጋገን ብዝምልከት ኣብ ዝሃቦ ስፍሕ ዝበለ መብርሂ ድማ፣ መንቀሊ ናይዚ ብፍኑው ዝነተጎ ተርእዮ ዝተዋህበ መታለሊ ዘረባታት ይወሃብ ብዘየገድስ፣ ናይ ዕብለላ ፖሊሲ ሒዞም ዝመጹ ኣሸቀልትን ወያነ ንዝሓለፈ ርብዒ ዘበን ዝተኸተሎ ቅሉዕን በቶም ኣሸቀልቲ ዝተተባብዐን ናይ ምብትታንን ምንህሃርን ሜላ ምዃኑ ዝሓበረ ፕረዚደንት ኢሳያስ፣ እዚ ብሰንኪ እከይ ተግባራት ወያነ ብቐንዱ ንህዝቢ ትግራይ ግዳይ ዝገበረ ፍኑው ነትጒ ተቓውሞ ህዝቢ ኢትዮጵያ ካብ ወያነ ንላዕሊ ነቶም ኣሸቀልቲ ከም ዘሰንበደ ብምብራህ፣ ዝገብርዎ ዘለዉ ህቀነታት ካብ መዘሓሓሊ ሓሊፉ ፈውሲ ክኸውን ከም ዘይክእል፣ ምዕባለታቱ ድማ ኣብ መጻኢ ዝረአ ምዃኑ ኣስሚሩሉ። ንውጽኢት ፕረዚደንታዊ ምርጫ ሕቡራት መንግስታት ኣሜሪካን ኣብ ኤውሮጳን ካልእ ክፋላት ዓለምን ዝኽሰት ዘሎ ሓድሽ ምዕባለታትን ኣመልኪቱ፣ በዚ ሕጂ ዘሎ ስምዒታዊ ኣናብባ ክንግዛእ ኣይግባእን ዝበለ ፕረዚደንት ኢሳያስ፣ እዚ ተርእዮ እዚ ግብረ መልሲ ናይቲ እንኮ ቀጽራዊ ዓለማዊ ስርዓት ንምፍጣር ንዝሓለፈ 25 ዓመታት ዝተኸተልዎ ናይ ዕንደራን ምግባትን ፖሊሲታት ምዃኑ ብምጥቃስ፣ ነቲ ምዕባለታት ጽጹይ ምንባብ እናካየድካ ደፋእ ኢልካ ምርኣዩ ከም ዝሓይሽ ኣነጺሩ። ህዝቢ ተጠቃሚ ብቑዕን ዝተማልአን ኣገልግሎት ጥዕና ንክኸውን ዝካየድ ዘሎ ጻዕሪ ኣብዚ ዓመት እዚ ብዝለዓለ ከም ዝስርሓሉ ሚኒስተር ኣሚና ኑር ሕሴን ገሊጻ። ብ27 ጥሪ ኣብ መንደፈራ ኣብ ዝተኻየደ ኣኼባ ሚኒስተር ኣሚና፣ ኣብ ውሽጢ እዚ 25 ዓመታት ናጽነት ንምምዕባል ዓቕሚ ሰብን ምህናጽ ትሕተ ቅርጺ ጥዕናን ቀዳምነት ተዋሂብዎ ከም ዝተሰርሓሉ ጠቒሳ፣ ዝረኣዩ ሕጽረታት ንምምላእ እቲ ጻዕሪ ቀጻሊ ምዃኑ ኣብሪሃ። ተርእዮ ሕማማት ብሓፈሻ፣ ተመሓላለፍቲ ድማ ብፍላይ ብውህደት ህዝብን ምምሕዳራትን ናብ ዝተሓተ ደረጃ ወሪዱ ከም ዘሎ ጠቒሳ ድማ፣ ዝተመዝገቡ ዓወታት ከም ተመክሮ ተቐሲሞም ንዝበለጸ ውጽኢት እቲ ውህደት ክቕጽል ተላብያ። ኣብ መወዳእታ ሚኒስተር ኣሚና ከም መቐጸልታ ዝሓለፈ ዓመታት ኣብ 2017 እውን ኣብቲ ሞያ ንዝነጥፉ ዘለዉ ኣባላት ደረጃ ፍልጠቶም ንምብራኽ ኣብ ውሽጥን ሃገርን ወጻእን ዕድላት ትምህርቲ ክወሃብ ምዃኑ ሓቢራ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ የማነ ሃይለ ብወገኑ፣ ተረጋጊጹ ዘሎ ገስጋስ ውጽኢት ናይተን ኣብ ዝሓለፈ ዓመታት ዝተገብረ ገዚፍ ወፍርን ጎስጓሳትን ምዃኑ ብምጥቃስ፣ ብፍላይ ኣብ ምምዕባል ዓቕሚ ሰብ ተመዝጊቡ ዘሎ ዓወታት ኣስተዋጽኦ ጉሉሕ ምዃኑ ኣብሪሁ። ኣብቲ ኣኼባ ኣብ ምቁጽጻር ተመሓላለፍቲ ሕማማት፣ ጥዕናዊ ጎስጓሳትን ኣስተምህሮታትን፣ ምውሓስ ጥዕና ኣደን ዕሸልን፣ ከባብያዊ ጽሬት፣ ከምኡውን ኣብ ኣተሓሕዛን ቁጽጽርን መድሃኒት ኣብ 2016 ናይ ዝተሰላሰለ ንጥፈታት ጸብጻባት ቀሪቡ። ሃገራዊ ትካል ሕርሻዊ ምርምር ሓልሓለ ኣብ 2016 ብዘሰላሰሎ ምርምራዊ ንጥፈታት ልዕሊ 1200 ኩንታል ዘርኢ ኣእካል፣ ጥረታትን ናይ ቅብኣ ኣዝርእትን ከምኡውን ኣስታት 9 ኪሎ ዘርኢ ዓበይቲ ኣግራብ ከም ዝዓቀበ ዋና ዳይሬክተር ናይቲ ትካል ዶክተር እያሱ ገብረታትዮስ ሓቢሩ። ብ26 ጥሪ ኣብ ዝተኻየደ ኣኼባ ናይ ዝተኻየደ ምርምራዊ ስርሓት ዝርዝራዊ መብርሂ ክቐርብ እንከሎ፣ መደባት ስራሕ 2017 በብጨንፈሩ ተገሊጹ። ከም ውጽኢት ዝተኻየዱ ምርምራት፣ 36 ናይ ጸባ ከብትን 15 ምሩጻት ዓሌት ኣባጊዕን ንሓረስቶት ንኡስ ዞባ ድባርዋ ከም እተዓደለ፣ ኣብ ኩለን ናይ ምርምር ንቑጣታት ድማ ናይ ምድቓልን ምብዛሕን ኣዝርእቲ ኣእካል፣ ጥረታትን ኣሕምልትን ከም እተኻየደ ተገሊጹ። ተሳተፍቲ ብግድኦም ንዝካየድ ምርምራዊ ፈተነታት ዘሀብትሙ ሓሳባት ድሕሪ ምቕራብ፣ ውጽኢት ምርምር ዝኾኑ ርኽበታት ብዝቐልጠፈ ናብ ሓረስቶት ከም ዝዝርግሑን መበቆላውያን ኣዝርእቲ ክዕቀቡን ተላብዮም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ መዛዘሚ እቲ ኣኼባ ኣብ ዘስምዖ ቃል፣ ምርምራዊ ስርሓት ሓያል ብቕዓት፣ ዓቕልን ጸጋን ዝሓትት ዓውዲ ምዃኑ ብምጥቃስ፣ ኣብቲ ዓውዲ ተዋፊሮም ዘለዉ ሰብ ሞያ ዓቕሞም ብምውሃድ ኣብ ምህርቲ ሓረስቶት እወታዊ ለውጢ ኣብ ዘምጽኡ መደባት ክደፍኡ ኣዘኻኺሩ። ኣብ ትሕቲ ሚኒስትሪ ሕርሻ ዝመሓደር ሃገራዊ ትካል ምርምር ሕርሻ ሓልሓለ ኣብ ንቑጣታት ሓልሓለ፣ ጎልጅን ጋሕተላይን ይነጥፍ። ኣብ መደበር ጥዕና ዋደ ጥዕናዊ ምኽሪ ናይ ዝሓቱን ወለንታዊ መርመራ ደም ናይ ዘካይዱ ነበርቲ ቁጽሪ ምስ ናይ 2015 ክነጻጸር እንከሎ ብ24 ሚእታዊት ከም ዝዓበየ ሓላፊ እታ መደበር ጥዕና ነርስ ዳዊት ኢዮብ ሓቢሩ። ነርስ ዳዊት ንኤሪና ኣብ ዝሃቦ ሓበሬታ፣ ዝህቦ ጥዕናዊ ኣገልግሎት ኣብታ መደበር ንዝመጹ ጥራይ ዝተደረተ ዘይኮነስ፣ ኣብቲ ከባቢ ናብ ዝርከባ ዓድታትን ቁሸታትን እውን ከም ዝንቀሳቐሱ ብምግላጽ፣ ህዝቢ ጥዕናዊ ኣፍልጥኡ ክብ ብምባል ተጠቃምነቱ ንኸዕቢ ዘካይድዎ ጻዕሪ ዝምስገን ውጽኢት ይርከቦ ከም ዘሎ ኣረዲኡ። ነበርቲ ምክትታል ቅድምን ድሕርን ሕርሲ ኣብ ጥዕና ኣደን ዕሸልን ዘለዎ ኣገዳስነት ብግብሪ ስለ ዝተገንዘቡ፣ ብግቡእ ከም ዘዘውትርዎ፣ ብርስሓት ዝስዕብ ዝመሓላለፍን ሕማማት ንምክልኻል ድማ ከም ዝሰረቱ ንጥፈታት ከም ዘካይዱ ኣፍሊጡ። ዘመናዊ ጥዕናዊ ኣገልግሎት ይረኽቡ ስለ ዘለዉ፣ ባህላዊ ሕክምና ወጊድ ከም ዝበልዎ ዝሓበሩ ተገልገልቲ ብወገኖም፣ እዚ ውጽኢት ናይ ዝተገብረሎም ጎስጓሳት ምዃኑ ገሊጾም። ንምምሕዳራት ከባቢ ዋዴ፣ ሲዶሕ ዔላ፣ ምንድግን ማዕባለን እተገልግል መደበር ጥዕና ዋደ፣ ኣገልግሎት ቅድምን ድሕርን ሕርሲ፣ ክታበት ህጻናት፣ ከምኡውን ወለንታዊ ምኽርን ማዕዳን ትህብ። ኣብ ሰለስተ ንኡሳን ዞባታት ገጠር ዞባ ማእከል ን1000 ጽጉማት ሓረስቶት ብጸሓያዊ ጸዓት ዝሰርሓ መብራህቲ ብነጻ ተዋሂቡ። ዋና ዳይሬክተር ክፍሊ ሕርሻን መሬትን ኣቶ የማነ ኣባይ ንኤሪና ኣብ ዝሃቦ ሓበሬታ፣ እተን ተወሳኺ ናውቲ ዘለወን መብራህቲ ብምትሕብባር ዞባ ማእከልን ቪታ ዝተባህለ ኣየርላንዳዊ ገባሪ ሰናይ ትካልን ዝተዓደላ ምዃነን ገሊጹ። ብዘይካዚ፣ ምምሕዳር ዞባ ማእከል ምስቲ ኣየርላንዳዊ ትካል ብዝበጽሖ ምርድዳእ፣ ኣብ ገጠራት ዞባ ማእከል 25,000 መጎጎ ኣድሓነት ከም እተሰርሐ፣ ኣብ ገጠራት ቀረብ ጽሩይ ዝስተ ማይ ንምውዳድ ብዝካየድ ዘሎ ጻዕሪ፣ ብናይ ኢድ ፖምፓ ዝጭንጉዓ 50 ፖምፓታት ምሉእ ጽገና ተገይሩለን ኣገልግሎት ይህባ ከም ዘለዋ ክፍለጥ ተኻኢሉ ኣሎ።